ሰላም፣ ከመይ ኣለኹም ክቡራት ተኸታተልቲ? ሎማዓንቲ እውን ከምቲ ልሙድ ሓደ ክልተ እናበልና ምድላውና ጀሚርና ኣለና። ኣብ ሶሻል ሚድያ መዘራረብቲ ዘለዉ ነገራት ሒዘልኩም መፅእ ኣለኹ። ኣብ ናይ ሎማዓንቲ መደብና እዚኣቶም ክንርኢ ኢና። ሓፍትና ንፅህቲ ኣበዶ ሓደጋ በፂሕዋ ኣብ ሕክምና ትእለ ኣላ። ንምውቃዕ፣ ምድፋር ምስ ጀመሩ፣ ኩላትና ሞራልና እናተተንከፍና ከድና። ክሳብ መጨረሻ ምሳይ ተጸኒሕኩም ከኣ እዚኣቶምን ካልኦትን ክንርኢ ኢና። ከምኡ ድማ እዚኦም ጥራይ ኣይኮነን፣ ኣብ ቲክቶክ ዘሎ ጽለለ እንታይ ዓይነት እዩ ዝብል ነገራት እውን። ቆፈኒ ኣብ ኣፍኪ ጠቕሊልኪ ኣፍኪ ኣእትውዮ። ኣብ ኣፍኪ ኣእትውዮ ጠቕሊልኪ። ክንሪኦም ኢና ማለት እዩ። ክቡራት ተኸታተልቲ፣ እዚ ምድላው እንተፈቲኹምዎ ከኣ ላይክ እናገበርኩም ክትጅምርዎ ይላበወኩም። ሕዚ ናብ ናይ መጀመርያ ምድላው ከሕልፈኩም፣ ሰናይ ምክትታል። ክቡራት ተኸታተልቲ፣ እሞ ሕዚ ናብ ናይ መጀመርያ ምድላውና ከሕልፈኩም ከለኹ፣ ኣብ ቲክቶክ ዝግበር ዘሎ መቸም ኣይትሕተቱኒ እንታይ እዩ ዝፍጸም ዘሎ። እስኪ ብዓይንኹም ረኣይዎ እሞ ደሓር ከኣ ክትፈርዱ እዮም። ቆፈኒ ኣብ ኣፍኪ ጠቕሊልኪ ኣፍኪ ኣእትውዮ። ኣብ ኣፍኪ ኣእትውዮ ጠቕሊልኪ። እዋ። ኣእትውዮ። ኮፈል ሕጂ ጸወታ ስጋብ ንጅምር። ኮፈል ጸወታ ተቐበል እያ። እንታይ ወለድና? እንታይ ዝፍጠር ኣሎ ፋሚሊ? ወይኔ ፈጣሪ፣ ወይኔ ፈጣሪ በልኩላኻ፣ ወይኔ ፈጣሪ። ታብታብ ገርኩላኻ፣ ወይኔ ፈጣሪ ዘብል ሓቅኻ ኢኻ ዘ። ፋሚሊ እያ። ሓቂ ዘላ ንበዓል ተመስገን እያ። ንበዓል ኣታ ሓጉዝላ፣ በጃም ሓጉዝላ። ወይኔ ኩላም ተሓጎዙ፣ መርሓ ወይ ኩላም ሓጉዙለይ፣ ኩላም ሓጉዞም፣ ኩላኻ ተሓገገዝ፣ ኩላኻ ተሓገገዝ። ታብታብ ግበር፣ ታብታብ ኮፕሊንግ ግበር። ጸላኢኻ ኣብ ሓደ ከጥፍኣልካ እየ። ዋ። ናዱ፣ ናዱ ክዊነይ። ዋ፣ ዓቢ፣ ዓቢ እኮ ኣፍና እንታይ መላእ ኣፈይ ክጨደንደል እዩ ወይለከ። ኣቲ እንታይ ናይ እንጀራ ዶ ዓቢ ካብዚ ናይዚ? ማለት እዩ፣ ጽቡቅ ጌርካ እያ። ተቐጽዒ፣ ከተውጽያ፣ ተቐጽዒ። ጋይስ፣ ፕሊዝ፣ ታፕታፕ ግበሩ፣ ታፕታፕ ግበሩ፣ ታፕታፕ ግበሩ። ክቡራት ተኸታተልቲ፣ እንታይ እዩ ዝፍጸም ዘሎ? መቸም ርኢኹም ኣለኹም። ኣብዚ ቲክቶክ ዘይንርእዮ ነገር የለን እንድዩ። ጽንሕና ኢለ ኸኣ፣ በቃ፣ እንድዒ ብቻ በብሰዓቱ ካልእ ዓይነት ክሪኤቲቪቲ ደማ ከየርእየና። ሕዚ ትርእይዎ ዘለኹም ሲ ፓንት ናብ ኣፍካ ሸኽሊልካ ምእታው እንታይ የምጽኦ? እንታይ ዓይነት ቅጽዓት እያ? እዚኣስ እንታይ ዓይነት እንድዒ ብቻ ቅድሚ ሕዚ ተራእዩ ይፈልጥ ድዩ ነይሩ? I don't know። ኣነ ርእየ ኣይፈልጥን። ደሚሙኒ እዩ እዚ ነገር ዘምጽኦ እሞ። ክቡራት ተኸታተልቲ፣ እዛ ነገር ከመይ ርኢኹማ? እ? እስኪ ንቐጽል። ሕዚ ኸኣ ሓደ ሓውና ኣብ ኡጋንዳ ኮይኑ ሸጊርኒ፣ ፕሊዝ፣ ሓንቲ ጓል ኣብ ደገ፣ ኣብ ኣውሮፓ ወይ ኣሜሪካ፣ ኣውስትራልያ ተሃሊኣሲ ተመሪዓ ትውሰደኒ እሞ ሓዳር ብጣዕሚ ክገብረላ ይብለና ኣሎ እሞ እስኪ ንስማዓዮ። ሰላማት ደቂ ዓበይቲ፣ ያው ሕዚ ዝመጻእኩሉ ምኽንያት ኣብ ኣውሮፓ ዘላ ወይ ኣሜሪካ ዘላ ወይ ኣውስትራልያ ዘላ ንዓየ ተሞሪዓ ክትወስደኒ ትኽእል ተሃልያ እዩ። ያው ተሞሪዓ ትወስደኒ ተሃልያ ኣነ ሰጥ ኢለ ሓዳረይ ክገብረላ እየ። እናም ናይ ስራሕ ሞያይ ናይ ጓላት ጸጉሪ ቤት እየ ዝሰርሕ፣ ናይ ጓላት ስታይሊስት እየ። ኣሕዋት ናዳመጽክን ምናልባት እዛ ሓውና ትምርዖ ትደልያ ተሃሊኽን ናይ ኣጓላት፣ ናይ እንዳ ጨጉሪ ይሰርሕ፣ ናይ ኣጓላት ስታይሊስት እየ ይብለና ኣሎ እሞ እስኪ ካልእ እውን ዝውስኾ ነገር ይህልዎ ይኸውን እዩ፣ እስኪ ንስማዓዮ። ካብኡ ከዓ ዩጋንዳ እየ ዝነብር እና ንዓየ ተሞሪዓ ክትወስደኒ ትኽእል ተሃልያ ብውሽጢ ሃይ ትበለኒ። ያው ነሽነሽ ከዓ ብዙሓት ኣጓላት ስለ ዝፈልጥ፣ ነሽነሽ ዝበሎ ነገር ኣብ መሬት ስለ ዘይዓሉ፣ ነሽነሽ ትረኸቡ። ነሽነሽ ዝመረቖም ኩሎም ቁም ነገር ስለ ዝገበሩ፣ እዚ ቪድዮ ከዓ ሼር ኮፕሊንግ ገይርኩም ናብ ነሽነሽ ኣብፅሕለይ። ንዓየ ትደልኒ ተሃሊኺ ተሞሪዕኺ ክትወስደኒ ካብ ዩጋንዳ፣ ብውሽጠይ ሃይ በልኒ። ሼር ኮፕሊንግ ገይርኩም ናብ ኩሉ ኣብፅሕለይ ደቂ ዓበይቲ። ቴንክ ዩ። ክቡራት ተኸታተልቲ፣ ከም ዝሰማዕኩምዎ እዩ፣ እዚ ሓውና ናይ ደቂ ኣንስትዮ ናይ እንዳ ጨጉሪ ይሰርሕ፣ ስታይሊስት ናይ ደቂ ኣንስትዮ እዩ። ነዚ ቆልዓ እዚ ትደልዮ፣ ትረኽብኦ ትደልያ፣ ሓዳር ክገብረልክን ትደልያ ተሃሊኽን ካብ ኣሜሪካ፣ ኣውሮፓ ወይ ከዓ ኣውስትራልያ ማለት እዩ፣ ሃይ በሎ። ጠቕመክን እዩ። ጠቕመክን እዩ። ጨጉርኽን ካብ ምስራሕ ብላዕሊ ካሊእ እንታይ ጽቡቕ ነገር ኣሎ? ካልኣይ ከዓ ሓዳር ትበዓብዩ ማለት እዩ። ሓዳር ገብረልክን ይብለክን ኣሎ እሞ ፕሊስ ሃይ በልዋ። እስኪ ንቐጽል። ሕዚ ኸዓ ሓደ ቁም ነገር ነገር እስኪ ከስምዐኩም። ሕዚ ኸዓ ጽብቕቲ ዝኾነት ቁም ነገር ናይ ኣብዚኣ እሞ ስምዕ ቢልና ንመለስ ከዓ ሓደ ነገር ክንብል ኢና። ሰላማት፣ ኣመለይ ኢኹም። ኣነሲ ማለት እዩ። እግዚኣብሔር ይመስገን። ኣብ ህይወትክስ እንታይ ዓይነት ጓል ተቕንእካ? ላይክ፣ እሺ፣ እንታይ ተቕንእ? ትሬንድ ልመፀ ሂማን ሄር ትገዝእ፣ ካልእ ለለ ሓድሽ ፋሽን ክመፅእ ተሎ፣ ማንም ከይተኸደኖ ትኽደን ወይ ለለ፣ ሓድሽ ኣይፎን ይኹን ኣፕዴት ዝተገበረ ስልኪ ብልመፀ ቁፅሪ ትሕዝ ምናምን ኣይተቕንእን። እንታይ ዓይነት ተቕንእን መሲልኩም? ኢኮኖሚካሊ ኢንዲፐንደንት ዝኾነት ጓል፣ ዓርሳ ዝኸኣለት ጓል፣ ዓርሳ ክኢላ ቤተሰባ ትሕግዝ ጓል ክርኢ ዘለኹ ግን ናና ማን እየ ልቐኒ በቃ ፖዚቲቭሊ። በቃ መኣዝ እዩ እዚ መዓልቲ እዚስ ኣባየ በፂሑስ ቤተሰበይና ኣዕርኽተይና መሓዙተይና ለኹርዐሉ መዓልቲ ወይ ሪች እኮ ልበሃለሉ መዓልቲ ዋን ደይ። ክቡራት ተኸታተልቲ፣ ከምዛ ትሰምዑ ዘለኹም እዛ ሓፍትና ዘቕንኣ ዘሎ ብሰዓት እዚ በቃ ዓርስኻ ምኽኣል፣ ሰርቫይቭ ምግባር፣ በቃ ልዕሊ ኩሉ ክትዛረቡስ በቃ ጀስት ደስ ዝብል ዘረባ እያ ተዛሪባ ዝሓፍትና። እሞ ሕዚ እውን ሓቂ እዩ እዚ ነገር እዚ። ኩላትና ዓርስና ከመይ ጌርና ክንልውጥ ኣለና፣ ከመይ ጌርና ክንቀይር ኣለና፣ ከመይ ጌርና ዓርስና ለዊጥና ሲ ንቤተሰብ ክንተርፍ ንኽእል ኢልና ኩላትና ንሓስብ ይግባኣና። ምክንያቱ ዓርስኻ ምኽኣል ማለት ሓደ ብጣዕሚ ዓብዪ ጸጋ ስለ ዝኾነ ማለት እዩ፣ ብፍላይ ድማ ኣብ ደቂ ኣንስትዮ ማለት እዩ። ክቡራት ተኸታተልቲ፣ እስኪ ሕዚ ከዓ ንቐጽል ናብ ሓደ ናይ ስደት ተጓንፎ ከም ኣሸጋግረኩም እሞ፣ ብዙሓት ደቂ ኣንስትዮ ኣሕዋተይ ኣብ ስዑዲ ዓረብ ዘለኹም ይኹን ካልኦት ንክትስደዱ ትሓስቡ ዘለኹም ሰባት፣ እዛ መልእኽቲ እዚኣ ሰሚዕናያ ንመለስ እሞ ካልኦት ካሊእ ዓይነት ተጓንፎ እውን ኣለኒ ክነግረኩም እየ። ሰናይ ምክትታል። መበል ሳልሳይ መዓልቲ ግን ምድፋር ጀሚሩ ነይረን። እወኒ፣ ሽም ምፅራሕ እኳ ኣየድልይኒ። ነይረን ንፈልጠን ቆልዑት እየን፣ መተዓቢትና እየን። በተለይ ከዓኒ ኣብ ህይወተይ ደይትርስዓኒ እስካብ ሕጂ ላ ካብ ዓይነይ ዘይትኸወለን ህፃን ቆልዓ እያ። ንእሽቶ እያ። ቢያንስ ተገይራ 17 ገለ እያ ተገይራ እታ ቆልዓ። ካብ ዓይነይ ትኸወለኒ ንሳ፣ ንሳና ሓንቲ ጓል ዓድና ነይራ ቆልዓ። ሒዝካ ምኽያድ ጀሚሮም። እንዳውፁስ ናብ መደቀሲኦም ምውሳድ ጀሚሮም። ተረዲኻኒ? ሽዑ በቃ ነብስና ቁርስ ኢልና። እዚኣቶም ኣራዊት እዮም፣ ኣይገድፉኽንን። ኣነ እኳ ሰብ ስኢነ እምበር ሰብ ተሃሊክን ከፊልክን ምውፃእ ሕሸክን ይብለና ዝወደኡ ተኣሲሩ ዝፀናሕና። ኩላትና በቃ በቲ ንምውቃዕ ምድፋር ምጀመሩ፣ ኩላትና ሞራልና እንዳተተንከፍና ከድና። ካብኡ ኩላ ሰብ ቀንሱልና፣ ክንድዚ ክንሕውል እሞ ክንድዚ ግበሩልና ምባል ጀሚርና። ምቕባል ጀሚሮም። ሸውዓተ፣ ሓሙሽተ፣ ካብኡ ንታሕቲ ኣይቕበሉን እዮም። በቃ ሓሙሽተ። በቃ ተንኢሳስ ሓሙሽተ፣ ተደካማ የብለይን ዝተባሃለ ለሚንካ 5,000 ሪያል። ተረዲኻኒ? ካብኡ ምሕዋል ጀሚርና። ዘዝሓወለ ሰብ በሉ ብሓንሳብ ኢና ንወስደኩም ኢሎምና። እሺ ኢልና ሓዊልና ብሙሉእና ዳርጋ ማለት እዩ። ኩላትና ዳርጋ ከፊልና። ካብቲ ኢልካ። እውን ብህይወተይ ደይርስዓኒ ግን ዋላ ምኽፋለን ዘይተርፍ እውን ኣብ ቅድሚ ዓይንና ዝተደፈራ ኣዋልድ እውን ነይረን። ባይዘወይ ባህታ ሓወይ ናይ ስደት ህይወት ክትሓስቦ ተለኻ ከቢድ እዩ። ብጣዕሚ ከቢድ። ተረዲኻኒ? ከምዚ ክትገልጾ ተለኻስ ደሓን ይመስል፣ ኣብቲ ህይወት ውሽጢ ኮይንካ ክትሪኦ ተለኻ ግን ብጣዕሚ ከቢድ እዩ። እና ኣበጊሶምና፣ ኩላትና ምስ ሓወልና ኣበጊሶምና። እንደገና ብእግርና ጉዕዞ ጀሚርና። ብእግርና ጉዕዞ ጀሚርና፣ እንዳተጓዓዝና ሓዲርና፣ ወጋሕታ ኣከባቢ ስልኪ ምድዋል ጀሚሮም። ኣብ ዝኾነ ገዛ ኣእትዮምና ነይሮም። ምድዋል ጀሚሮም። እንደገና መይሶምሲ ናብ ካሊእ ሸፋቱ ክሸጡና። ኦኬ፣ መሸም ንኻልእ ኸው። ንኻሊእ እንደገና። ባይዘወይ በዚ ኣጋጣሚ መብዛሕትአን ኣለዋ ኣብ ከተማ ሪያድ እየን ዘለዋ፣ እዘን ምሳይ ተጓዒዝና ዝነበርና። እዚ ተጓንፎ እዚ ዝገጠመና እውን ኣብ ናይ ኩላትና ህይወት ተደሪኸ እየ ዝገልጾ ዘለኹ እዚ። ተረዲኻኒ? ሽዑ ኣብ ቅድሚ ዓይነን ይሸጡና ኣለዉ ኢለ እየ። ነንእሽተይ ዓረብ ስለ ዝፍትን ዝነበርኩ ማለት እዩ። እወ፣ ሰሚዐዮ። እወኒ፣ ይሸጡና ኣለዉ ኢለ እየ። ኦኬ። ካብኡ ዋ ዓረብ እጃ ኢለክን ስርሑ እጅ መሊሶምስ ክል መሲልኪ እዩ ገለ መለ ይብላኒ። በላ ደሓነ መኪና መፅያ። ክቡራት ተኸታተልቲ፣ እሞ ከም ትሰምዑ ዘለኹም እዛ ሓፍትና ትብሎ ዘላ ናብ ስደት ናብ ስዑዲ ዓረብ ክትወፅእ ከላ ዘጋጠማ፣ ምስኣ ዝነበራ ካልኦት መጓዓዝታን ዘጋጠመን ተጓንፎ እያ ተዛርበና ተዋግዐና ፀኒሓ። ካብቲ ተጓንፎታት ሓደ ዝኾነ ድማ እተን ምስኣ ዝነበራ ከም ዝተዓመፃ፣ ብዙሕ ዓይነት ሽግር ከም ዝገጠመን፣ ከምኡ ድማ እቲ ዝሕተትኦ ቅርሺ ካብ ዓቕመን ብላዕሊ ከም ዝነበረ፣ እተን ምስኣ ዝነበራ ዋላ ከፊለን እናሃለዋ ዝተዓመፃ ከም ዘለዋ እያ እናተናገረትና ትርከብ። ኣብዚ ነገር እዚ ክንግንዘቦ ዝግበአና ነገር ተሃለወ ከዓ ኣብ ሰዓት እዚ እውን ሕዚ ስደት ካብ ትግራይ መቸም ኣብ ሰዓት እዚ እንድዒ ኢልና ክንገልፆ ከም ዘለና ኣይንፈልጥን፣ ግን እቲ ብጣዕሚ ህፃን በቃ ወጣት ምሕደጎ እቲ መንእሰይ ዝበሃል እቲ ዳሕና ዝኾነ እሞ ግደፍዎ፣ እቲ ትሕቲ ዕድመ ዘሎ፣ እቲ ትሕቲ 18 ዕድመ ዘሎ ግን እቲ ኩሉ በቃ ኣይፈልጥን። ኣብ ሰዓት እዚ ምስቲ ሕማቕ ግዜ ተኸታቲሉ ሕዚ ኩሉ ሰብ ናብ ስደት ዝጎርፈሉ ግዜ እዩ ዘሎ እሞ ሕዚ እውን ኩላትና እንድሕር ክንስደድ ንሓስብ ኣለና ኮይና ርግዕ ኢልና ካልኣይ ተናሓስበሉ። ምክንያቱ ኣብ መንገዲ ኣብ ስደት ፅቡቕ ኣይኮነን ዘጋጥመና። ኣብ ስደት ዘጋጥመካ ከዓ ብጣዕሚ ሕማቕ እዩ። ህይወትካ ከበላሽወልካ ዝኽእል ወይ ከዓ ህይወትካ ካልኣይ ክትረኽበሉ ዘይትኽእል፣ ህይወትካ ክትስእነሉ ትኽእል ኣጋጣሚታት ስለ ዘጋጥመካ ማለት እዩ። እሞ ኩላትና ሕዚ እውን ርግዕ ኢልና ንሕሰብ እየ ክብለኩም ዝደሊ ክቡራት ተኸታተልቲ። ኣቱም ኣብ ስዑዲ ዓረብ ዘለኹም፣ ኣብ ስዑዲ ዓረብ ዘለኽን ድማ ሕዚ እውን ብኢንቦክስ ብዙሕ ዓይነት መልእኽቲ ይመፅእ፣ ገለ ብቻ ብዙሕ ተንብብ፣ ብዙሕ ትሰምዕ። ድሕሪ ክንደይ፣ ድሕሪ ብዙሕ ቅሉስ፣ ድሕሪ ብዙሕ ውፃእ ውረድ፣ እዚ ሕማቕ ግዜ ሓሊፈን፣ እዚ ሕማቕ ቦታታት ሓሊፈን ኣብኡ ምስ በፅሓ፣ ድሕሪ ብዙሕ ግዜ ሰሪሐን ዝተወሰነ ቅርሺ ምስ ኣጥረያ ድማ ኣብ ዓዲ ይሰድኦ እሞ እቲ ቅርሽን ብዙሕ ግዜ ክጠልምወን፣ ክስረቓ ከለዋ ንሰምዕ ኣለና እሞ ካብዚ ነገር እዚ ሕዚ እውን ተቆጠባ ፕሊስ። ብዝኸኣልኩሞ መጠን ካብ ወለድኹም ካብ ኣዴኹምና ኣቦኹም ወፃኢ ካብቲ ንሱ እውን ካብቲ ብጣዕሚ ተኣምንዎ ኣቦኹምና ኣዴኹም እንተኾይኑ ጥራይ እዩ ኢለ ስለ ዝሓስብ እዩ ማለት እዩ። ክቡራት ተኸታተልቲ ናብኣቶም ጥራይ ገንዘብኩም እንተትሰዱ ገንዘብክን እንተትሰዳ እዩ ክብለክን ዝደሊ። ምክንያቱ በብሰዓቱ ንሰምዖ ኣፕዴት በብሰዓቱ ንሰምዖ ወረታት ኣሎ። ሓደ ግዜ ንሓወይ ሰዲደሉ ጠሊምኒ፣ ሓደ ግዜ ንሓፍተይ ሰዲደላ ጠሊማትኒ፣ ኢቭን ነደይን ንኣቦይን ሰዲደሎም ጠሊሞም ንዝብል ሰብ ኣብ ሰዓት እዚ ብዙሓት ደቂ ኣንስትዮ ኢና ከማርራ ብዙሕ ነገር ክዛረባ ንሰምዕ ኣለና እሞ ሕዚ እውን ፕሊስ እዚ ነገር እዚ ብዙሕ ብዙሕ ንሰምዖ ነገር ንሪኦ ነገር ስለ ዝኾነ ኣብ ሰዓት እዚ ኣብ ስዑዲ ዓረብ ዘለኸን ኣሕዋትና ሕዚ እውን ተጠንቀቓ ፕሊስ። ደቂ ኣንስትዮ ጥራይ ኣይኮንክንን፣ ብርግፅ ደቂ ተባዕትዮ ዘለኹም እውን ኩላትኩም ኣብ ስዑዲ ዓረብ ዘለኹም ኣብኡ ኮይንኩም ትሰድዎ ቅርሺ ናብ መን ይኣቱ፣ ብኸመይ ይኣቱ፣ እንታይ ይግበር ኣሎ፣ ኣብ ምንታይ የብፅሕዎ ኣለዉ፣ እንታይ የውዕልዎ ኣለዉ ዝብል ነገር ሕዚ እውን እናተኸታተልኩም ክኸውን ይግብኦ። ምክንያቱ ብዙሕ ግዜ ብዙሕ ሰብ ክብላዕ ስለ ዝረኣኹ ስለ ዝሰማዕኹ ማለት እዩ። ክቡራት ተኸታተልቲ ኣብ ስዑዲ ዓረብ ዘለኹም ሕዚ እውን ክደግሞ እየ። ኣብ ስዑዲ ዓረብ ዘለኹም ኣሕዋትናን ኣሓትናን ገንዘብኩም ከይተበላዕኹም ሕዚ እውን እዚ ነገር እዚ ናብ መን ይሰድ ኣለኹ፣ ኣብ ምንታይ ይውዕል ኣሎ፣ እቲ ገንዘበይ ኣብ ምንታይ ኣሎ ዝብል ነገር ብኣግኡ ተጠንቂቕኩም ተትገብርዎ ተትሰድዎ እየ ክብለኩም ዝደሊ። ናይ ስደት ነገር ሕዚ እውን ሕሱም ይኸቢድ እዩ። ያው ናብ ስደት ተዘይንኸይድ ይምረፅ፣ ግን እንታይ ኮይኑ ዘይ ሕማቕ ኑሮ እዚ የጋጢመና ተጋሩ ኣብ ሰዓት እዚ ብጣዕሚ እናተሰደደ ይርከብ እቲ ህዝብና እሞ ምኻድና ዘይቐሪ ከዓ ሕዚ እውን ነቲ ንኣምኖ ሰብ ነቲ ሕድርና ከዕብረልና ዘይኽእል ሰብ ተንሰድድ እየ ክብለኩም ዝደሊ። ክቡራት ተኸታተልቲ እስኪ ንቐፅል። ሕዚ ከዓ ሓደ ሓውና ትግራዋይ ሓውና ፖለቲከኛ ትግራዋይ ሓውና ዝብሎ ዘሎ ሰሚዕና ንመለስ እሞ ገለ ከዓ ክንብሎ ኢና። ህዝቢ ምዕራብ ንኣብነት ህዝቢ ምዕራብ ትግራይ ሲ ኖ ኣነስ በቃ ኣምሓራይ ዝኸውን ተይሉ እኮ ኣምሓራይ ናይ ምዃን መሰሉ ሕልው እዩ። እንደውም ካብ ታሪክ ጀሚሮም ታደሰ ወረደ በዓል ዝነበሮ ዘዳለይዎ ሰነድ ብ80 ዓመተ ምህረት ደርጊ ናሃለወ ወልቃይት ከባቢ ህወሓት ክትኣቲ ከላ ብሓይሊ እዮም ኣትዮም። ብሓይሊ ማለት ኣብኡ ዝነበሩ መሳፍንቲ ቀቲሎም፣ ኣሳዲዶም፣ ከቢድ ዕንወታት ተፈፂሙ እዩ ኣብ ልዕሊ ወልቃይት። ወልቃይት ተታሒዙ ሽዑ 80 ዓመተ ምህረት ይቅርታ ኢልና ንእተ ዝብል ሰነድ ተዳልዩ ነይሩ ሽዑ። የስታውስ እየ ሚያዝያ 2016 ኩሎም ጀነራላት ነይሮም፣ ግንባር ኣዘዝቲ፣ ኩሉ ማእኸላይ ኮሚቴ ነይሩ ናይ ህወሓት፣ ኩሉ ናይ ወረዳ ኣመሓዳርን ወረዳ ኮሚቴን ዝበሃል ነይሩ፣ ኩሎም ናይ ክልል ካቢኔን ናይ ክልል ሴክተራት ሓለፍትን ምክትላትን ኣብ ዝነበሩሉ መመያየጢ ሰነድ ኮይኑ ቀሪቡ። ምዕራብ ትግራይስ ከመይ ኢና ንምልሶ? ከመይ እዩ ናይ ትግራይ ኣካል ኮይኑ ዝቕፅል? ክቡራት ተኸታተልቲ እሞ ከም ትሰምዕዎ ዘለኹም እዚ ሓውና ዝብሎ ዘሎ ብሰዓት እዚ ህዝቢ ምዕራብ ትግራይ ኣምሓራ እዩ ክብል እንድሕር ኮይኑ ኣብ ሰዓት እዚ መሰሉ እዩ እዩ ዝብለና ዘሎ እሞ እንድዒ ብቻ እቲ ንሱ ዝብሎ ዘሎ ቃላት ኩሉ ደጊምካ ንምዝራብ ንባዕሉ ኣነ ስለ ዝሰቐጠኒ ብጣዕሚ ስለ ዝቐፈፈኒ ክደግሞ እውን ደስ ኣይበለንን ማለት እዩ። ክቡራት ተኸታተልቲ እሞ እዚ ሓውና እዚ እንታይ እዩ ዝብል ዘሎ፣ እንታይ ክብል ስለ ዝደለየ እዩ ከምዚ ዝብል ዘሎ ኣይፈልጥን። ብቻ ግን ኣብ ሰዓት እዚ ተጋሩ ንእሽተይ ጠጠው ኢልና ተረጋጊዕና ሓሲብና ክንዛረበሉ ዝግበአና ግዜ እናሃለወ ሕዚ እውን ግዜና ኣብ ሃለውለው ነሕልፎ ኣለና። ዓርስ ብዓርስና ተናቒርና ሕዚ እውን መረበትና ነጥፈሉ ዓይነት ግዜ በፂሕና ኣለና እሞ ፕሊስ ኣብ ሰዓት እዚ ሓሲብና ተረጋጊዕና ክንዛረበሉ ዝግባእ ግዜ እናሃለወ ሕዚ እውን ንኻልኦት ዓይነት ነገራት ክፍተት ንህብ ኣለና። ኣብ መንጎ ሓድነትና ዘሎ እቲ ሽግር እቲ ሕዚ ገጢምና ዘሎ ዓርስ ብዓርስኻ ናይ ምንቋር ሽግራት ሕዚ እውን ነጋድዶ ኣለና። ካብ ግዜ ናብ ግዜ እቶም ንዓና መረበትና ክወስዱልና እቶም ጎቢጦምና ዘለዉ ፀላእትና ንዓኣቶም ግዜ ንህቦም ኣለና፣ ቦታ ንህቦም ኣለና። ብርግፅ እዚ ሰብኣይ እዚ ብዙሕ ግዜ ዝእመን ዓይነት ሓበሬታ ከመሓላልፍ ርእዮ ኣይፈልጥን እንዲ ክቡራት ተኸታተልቲ። ሕዚ ግን ብጣዕሚ ሴንሲቲቭ ዝኾነ ፋየር ዝኾነ ነገር ስለ ዘልዐለ ኣብ ሰዓቱ እዚ ምዕራብ ትግራይ ኣነ ኣምሓራ እየ እንድሕር ኢሉ መብቱ እዩ መሰሉ እዩ ምባሉ ኣይንድዒ። ብቻ ትግራዋይ ብምንታይ ዓይኑ እዩ ነዚ ሰብ እዚ ክምልከቶ ዝኽእል፣ ብምንታይ ዓይኑ እዩ ክሪኦ ዝኽእል? ኣብ ሰዓት እዚ እዚ ነገር እዚ እዚ ኣጀንዳ እዚ ከምዚ ኢሉ ከልዕሎ ዝደለየሉ ምክንያት እንታይ እዩ ኢሉ ክሓስብ ይግብኦ ክብል እየ ኣብዚ እግረ መንገዲ የምፅኦ ማለት እዩ። ነዞም ከምዚ ዓይነት ሰባት ብዛዕባ ናይ ሑመራን ምዕራብ ትግራይን ወልቃይት ማለት እዩ ብዛዕባ ናቱ ዘልዕሉ ድማ እንደይ ተረጋጊዕኹም ሕሰቡ። ኣነ እንታይ ኢና ክንብል ዘለና ኣይፈልጥን። ብርግፅ ግን እቲ መሰል እቲ ካልእ ነገር ከም ዘለዎ ኮይኑ ኣብ ሰዓት እዚ ኣብዚ ግዜ እዚ ብዛዕባ እቲ ኣብኡ ዘሎ ማሕበረሰብና ከይተገደስና ዲና ከምዚ ኢልና ንዛረብ ዘለና ወይ ከዓ ተገዲስና እሞ እንታይ እተወና ድዩ ወይ ከዓ ንሕና ብቻ ፀጊብና ንሕደር እሞ ናይ ግዜን ናይ ቦታን ናይ ህዝብናን ናይ ቦታናን ብዘየገድስ ድዩ እንታይ እዩ እዚ ነገር እዚ? ኩላትና ሕዚ እውን ጠጠው ኢልና ተንሓስበሉ እሞ ተረጋጊዕና ተንዛረብ እየ ክብለኩም ዝደሊ ክቡራት ተኸታተልተይ። ነዚ ሰብ እዚ ግን ሕዚ እውን ዓገብ ምባልና ከይነቋርፅ ክብለኩም ይደሊ እግረ መንገደይ። ሕዚ እስኪ ንቐፅል። ሓንቲ ሓፍትና ከዓ ካብ ፎቕ ካብ ፖላሶ ብሰብኣያ ፀዲፋ ናብ ሓደጋ በፂሕዋ ናብ ሆስፒታል ኣትያ ኣብዚ ንእሽተይ ኢንተርቪው ገይራ ኣላ እሞ እስኪ ሰሚዐ ንመለስ እሞ ገለ ከዓ ክንብል ኢና። ሰላም፣ ከመይ ፀኒሕኩም ክቡራት ተኸታተልቲ መስትያት ቤትና? ሎሚ ኣብ ኣዲስ ኣበባ ዝርከብ ሓደ ሕክምና እየ ተረኺበ ዘለኹ። ሓፍትና ንጽህቲ ኣበዶም ሓደጋ በጺሕዋ ኣብ ሕክምና ትእለ ኣላ። እቲ ኩነታት ክብድ ዝበለ እዩ። ባዕላ ግን ክትገልጾ ስለ ዝኾነት፣ ንጽህቲ፣ ከመይ ኣለኺ? ስለምንታይ ኢኺ ናብዚ ሕክምና መጺኺ? እንታይ እዩ ተፈጺሙ? ኣብ ቤተይ ብዝወድቕ፣ እሺ፣ መጀመርታ ንጽህቲ ኣበዶም ይበሃል። ናብዚ ዝመጻእኩሉ ምኽንያት ከዓኒ ግቡእ ክንክን ሕክምና ክግበረለይ በዓል ቤተይ ብዝወደቐለይ ሓደጋ ካብ ራብዓይ ደርቢ ስለ ዘጽደፈኒ ብዝያዳ ጥዕና ንክረክብ ናብዚ መጽየ። ካብ ራብዓይ ደርቢ ክትጸድፊ ከለኺ ኣብ መንበሪ ገዛኺ ኢኺ ነይርኪ? ኣብ መንበሪ ገዛይ እወ ነይረ። እወ። ምሳኺ መን ነይሮም? ውላድ ኣለውኺ ድዮም? ኣደ ክልተ ቆልዑት እየ። ክልተ ቆልዑ ክንደይ ዕድሚኦም? ሓንቲ ኣብ በኹሪ 2 ዓመት ገይራ። እወ። እቲ ቆልዓ 6 ወርሒ ሕጂ ክገብር እዩ። እወ። ብሓንሳእ ነይርና ኣብ ገዛ። እወ። ሰቲት ብዝመፀሉ ኸዓ እወ። ሃለዋተይ ምስ ኣጥፍኣኒ ምስ ቀጥቀጠኒ ብመስኮት ደፊኡኒ። ብኡ ዘውደቐለይ ሓደጋ ኸዓ ኣብዚ። ክቡራት ተኸታተልቲ፣ ከም ሰማዕኩማ እዛ ሓፍትና ካብ ራብዓይ ደርቢ ሰብኣይ የጽዲፍኒ እያ ትብለና ዘላ። እዛ ክልተ ቆልዑት ዘለውዋ ሓፍትና እዚ ሽግር ገጢምዋ ኣሎ ብሰዓት እዚ። ሕዚ ድማ ናይ ኩላትና ሓገዝ እናሓተተት ትርከብ ኣብ ሰዓት እዚ ማለት እዩ። ክቡራት ተኸታተልቲ፣ እሞ ኣብ ሰዓት እዚ እንድዒ እንታይ ኢልካ ክትናገሮ ከም ዘለካ ዘይፍለጥ ዓይነት ሽግራት እዩ ዝበጽሐና ዘሎ ኣብዚ ማሕበረሰብና ዝበጽሕ ዘሎ። ንክትዛረቡ ንባዕሉ ዝስቕጥጥ፣ ሰብኣይን ሰበይትን ኮይንካ ተጣሚርካ ክትነብር ፈጣሪ ዝፈቐዶ ሓደ ኣካል ኮይንካ ተሓላሊኻ፣ በቃ ኣነ ንስኻ ከይተባሃልካ ከምዚ በቃ ብሰላም ንክትነብር እዩ ተፈቒድልና። ኣብዚ ሰዓት እዚ ንሪኦ ንሰምዖ ዘለና ግን እንድዒ ብቻ ንክትናገሮሲ ከቢድ ዝኾነ ነገር እዩ ገጢምና ዘሎ። እሞ ሕዚ እውን እንታይ ኢና ንኸውን ዘለና? ርግዕ ኢልና ተንሓስብ፣ ናብ ኣእምሮና ተንምለስ እየ ክብለኩም ዝደሊ። እዛ ሓፍትና ግን ሕዚ እውን ካብ ራብዓይ ደብሪ ጸዲፋ፣ ኣደ ክልተ ቆልዑ እያ። ክልተ ቆልዑት በዓል 2 ዓመትና በዓል 6 ወርሒ ገዲፋ እያ ሕዚ እውን ኣብ ሆስፒታል ዓርሳ ከምዚ ኢላ ትርእይዋ ዘለኹም ማለት እዩ። ሕዚ ኸዓ እቲ ዝተባሃለቶ መጠን ገንዘብ ካብ ዓቕሚ ናይ ቤተሰባ ብላዕሊ ስለ ዝኾነ ሓግዙኒ ትብል ኣላ። ክቡራት ተኸታተልቲ፣ ሕዚ እውን ብዝኸኣልናዮ ንሓግዛ ክብለኩም ይደሊ። እንተ ኣነ ግን ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው እንተፈቲኹሞ ኸዓ ሳብስክራይብ እና ላይክ ምግባር ከይትርስዑ። ሰላም።